ድማ ሓደ ካብቶም ብዕቱብ ነዚ ስራሕ እዚ ትጽዕረሉ ዘለኻ መንእሰይ ኢኻ። ሓድሽ እኽሊ ዝሪኦሉ ዝቀላቀለሉ እዩ፣ ሸዊት ዝሽውተሉ እዩ። ሸዊት እወ። ጨና ሽላን፣ ጨና ጨሞር፣ ጨና ሪሓን፣ ጨና ኣረጊት ዝበሃል ኣሎ። ብዙሕ ዓይነታት ክስታይ ኣሎ። ኣዝዩ መሳጢ ዝኾነ ጥዑም ጨና ከዓ ሽታን ደሎ ማለት እዩ። ወየ ዝበልና እሞ ብሕቡርና እሞ ብስሙርና ከምዚ ንዓመታ የጽንሓና ጌታ። ምኽንያቱ ካብቲ ክዝከር ዘለዎ ኣብዚ ቅንያት እዚ ዝበዓል ድሕሪ ዮሃንስ ድሕሪ ሰለስተ መዓልቲ እዩ ዝበዓል በዓል ኣቡነ ኣንበስ ሃይማኖታውን ከምኡ ድማ ባህላውን በዓል እዩ። ካብ ኣስመራ ጥራሕ ዘይኮነሲ ካብ መላእ ሃገር ኩርናዓት ዋላ ካብ ደገ ከይተረፈ መጺኦም ናብኡ ዘብዕልዎ ሰባት ኣለዉ ማለት እዩ። ከይትጽረፍ ኢልካስ ኣብቲ ሕብረተሰብሲ ነብስኻስ ንዒ ነብሲ ኢልካ ባዕልኻ ጨፈራ ኣሎ፣ ጨፈራዊ ሆራ በቃ ጅግንነትካ ተርእየሉ። ኣነ ምቕንጣጥ እንታይ እዩ? እንታይ እዩ ትርጉሙ? መን እዩ ዝገብሮ? ብመን እዩ ዝካየድ? ኣስፍሕ ኣቢልካ እስኪ ግለጸልና። ኣብቲ ዓድኹም ነቲ ስድራ ቤት ጥራሕ ዘይኮነስ ነቲ ዓዲ ሙሉእ እያ። መርዓ ሰሙን ምስ ተረፎ እታ ትምርዖ ዘላ ጎርዞ ናይቲ ዓዲ ምቕንጣጥ ዝበሃል ይግበረላ። መስርሕ ወግዒ እዩ። ሓደ ድልዱል ወግዒ ማለት እዩ። ንደሓር ንስኺ ብወግዒ ብልምዲ ብኽብሪ ምቕንጣጥ ይግበረላ። ጓል እገለ ናብ ወዲ እገለ ኣብ ምእራይ ዕንፀይቲ፣ ኣብ ከብዲ ዓዲ፣ ኣብ ባይቶ ዓዲ፣ ኣብ ዝተፈላለየ ቦታታት እናጸንሓ ርእይ ተቢለን ነቲ ፈጻሚ ጌጋ ሓደ ወዲ ንሓንቲ ጓል ኣጥኒሱ እንድሕር ተገዲፍዋስ ኣየናይ ጽቡቕ ክብሪ ድዩ እዚ? ኣይኮነን። ኣይፈልጠክን እየ፣ ጥይቐክን እየ እንተኢልዋስ እንታይ ማለት እዩ እዚ? ከምኡ ንኸይገብር ግን ካብ ኣብርሃም ስመይ ሮበርቶ ቀይረስ ዋላ ስመይ ቋንቋ ኣለዎ ስም። ንሓደ ህዝቢ እንድሕር ደኣ ክትስዕሮ ተደሊኻ ባህሉ ኢኻ ተጥፍኦ። ቋንቋና፣ ባህልና፣ ወግዕና፣ ክብርታትና፣ ልምድታትና፣ እኽለ ማይ ከማን ኣይበልዕን እዩ። ስለምንታይ መስለኪ? ተዋሪዳስ ኣዋሪዳትና። ዋጋ ከኽፍለና እዩ ጽባሕ። ብጣዕሚ ከኽፍለና እዩ። ንደቅና፣ ንውሉዳትና፣ ነቶም መጻኢ ወለዶስ እንታይ ዓይነት ስእሊ ኢና ነጽንሓሎም ዘለና? ንሕና ኸኣ እዚ ጭዋ ህዝቢ፣ እዚ ባህሉ ክብሩን ኣጽኒዑ ዝኸይድ፣ ገጥ ኣቢሉ ሒዝዎ ዝኸይድ ዘሎ ህዝቢ። ዒደረ ይለዓል እዩ ኣብ ብዙሕ ግዜ፣ ገሌና ንፈልጦ፣ ገሌና እውን ኣይንፈልጦ ኢና። ዒደረ እንታይ እዩ? መዓስ እዩ ዝበሃል? ኣብ ምዕራባውያን ዝግበር ዘሎ እዚ ወራር፣ እዚ ባህላዊ ወራር ዝመጸና ዘሎ፣ ብዙሕ ነገራት ኣጸያፊ ነገር ብትኽክል። ይመጽእ ኣሎ። ባህሊ ዘኽብር ሰብ ልዕሊ ዝኾነ ነገር ክቡር ስለ ዝኾነ፣ ነቶም ነውርታት ምስ ትደፍር፣ ነቶም ክብርታት ምስ ትደፍር ትድፈር። ወዮ ቲኣየ፣ ወዮ ቲኣየ፣ ምለሰለይ መዓልቲ ኣኺላየ። ተሰራዕ ከይበልካዮ ዝስራዕ ስልጡን ጭዋ ህዝቢ ኢልዎ እኳ እዩ ዝበሃል። ኣቦታትና ከምኡ እዮም ዝብሉና። ይእርማኺ፣ ይእርሙኺ፣ ከምኡ እዩ ነይሩ። በቃ ብሉጽ ዝኾነ ሓደ ሲ ክትከስር ኣይትደልን።